سلام كبرات سمعتنا نلوم استدلوا مدب حق حزنا مسمر رخينا لنا نايلوم مدب حق نسيتن عبيتن ابزعبا ابونت زتكره خينو كالاي مقصتنا تابز حلف الصمون زقره مدبيو نزعبا مبرين خبنا مسمر زلو دما دانيان بعل مويه حقن اتو برخت صقايو دانيا برخت صقاي ابزوادو كتما دباروا دانيا سيبيلاو غداياتيو اجي بقطتا نابتي تدالو كالاين موداتان كفار ندنا نبلوك مينا سناي مكتتال حراي حتى نقتل ابونت حساب مستوهبه كفرس يخلو هو يفعلالي حجبزي زتفعلالي كونتات لنا خمسه اقدمنا زغلصنا ابونت بسلسته اغبابات كم زراغاغص غليصنا لنا اتحده بحقاو غمتيو كالا اي بولنتاو افلطو نايتا ابو زغبريو سالساي دما ببيت فردي زغبر مرغغاص ابونتيو نابتحتو خي مسن مص ابتي ببيت فردي زغبر مرغغاص ابونت اتادي حساب انتدا نحده ابو وين حدا ابو اخا تبلوسب انتدا كسيساتو ابو وديخا ابو ولديخا لا انتدا كسيساتو مو ببيت فردي تخراخيروم دما امود اتا بيت فردي نتتخصصي ابو تقلع خمزه يكون انتدا غليصو وين انتدا وسينو اتادي بدحرزن خالق سب ابو ولديخا الا كتكسو ايتخلنيخا ازي اتحقي بنصر دنجيغولو ابتخال اي بغمتاوي حقي بناي حق قمت زغبر مرغغاص ابونت نالباش كمتي اقديم مستغلص اسقلعه ابوشت حدار انت اتوليدو امو دحري 180 وي دحري 6 ورحناي مرعه وي كا دحري 300 معلتات وي دحري 10 ورحي دحري فتح انت اتوليدو اتبعل بيتا نايتا سبيت زنبره ابو تقلعه مخاني اتي حق قمت زب ابزغن كنصغلو اتي ابو نزناي حق قمت كفر زولو زخل كناتات الله انت يوز دما اتقداماي اتي ابو زبحال زولسب كولد كم زي كئل بزي ولا المجدي انت دا نبيت فردي كرغاغصلو كيولو مالتيو كالا اي نطبي اتوم سبعي سبيتن زبحالو زلو ناي فتح كستو مسريتو مخا ببينهم انت دا كنبرو صنيحم ابزو ببينهم زنبرلو اوان قلعه تطنيسو انت دا توليدو اتي ابو زبحال زولسب نت حغاو غمت ابو خمزي كونه كفرسلو يخيلي مالتيو سالساي نطب دما اتادين ابنت نايت انس غزي انتدا اغاغي حبيرا وي قلع استولدل وان انتدا اغاغي حبيرا مو ازخ اغيغا حبريتا مخانو انتدا نبيت فردي كرغاغصلو خيلون نتي حغاو غمت زنبره كنفرسو نخلينا مالتي ابنت اتادي قدم مرعا انيسا خنسا دحر مرعا اب وشت مرعا خمس انسات همسيلا انتدا قلع توليدو امو اتي اباي كونكون زولو لسب دما نز انتدا نبيت فرد كرغاغصلو خيلو نتي حغاو غمت افريسنا ابوي كون انت بهايلو حدا وساني قوه ولي خليو مالتي حراي حتنا خنقتل بعين حقي مخحد ابونت كميو من كخحد يخل ازي قدمنا خنتنا خفو صنحنا نيتي مخحد ابونت زبال نتب حجز توهبك بغمتاو حجز توهبك ني ابونت افلوط ازي ولودي يكونن يلكا نتحقي تخارخيركا كتوفرسو خلخا نتغمت نايت حقي كتوفرسو خلخا مالتي اذا دما ماني ونزي مخحد ابونت كغبر زخ انت دايلنا دما اتي ابو اتا ابو زبحال زلسب اني نايزي زبحال زلو قلعه ابو ايكونكون بمبال تخارخيرو نت زبحال زلو كفر سيخ الي مالتيو مخحدا بونت دما انت دا بيت فردي افقيدو مالتيو بيت فردي ابو خمزه يكون انت دا ابو يكون كنت بهايلو نخكراخر انت دا تفقيدولي اتي ابو زبل زلسب نتي ناي فردي قمت نتي ناي حق قمت تخراخيرو افريسو ابو يكون كم كبل زخل مالتيو هراي حطونا خنقصل كنته ولدنت من كحتت يخل زي كنته ولدنت زبحال كحتو زخل اتي position of status زبلوندي بتقلعيو كقرب زلو تقلعيو كحت زلو ابز دما اتقلعه تخيلي يكونن لا بيت فرد خير كنته ولدنت زحتت مجمريا فقاد بيت فردي كركبالو فقاد بيت فرد كركبالو خنبل كلنا انتي مالتي مجمريا نزل كسس نغمسرت نبيت فردي فقاد يوهابني كبرالو بيت فرد خا فقاد كوبودي نخيبون مرتعتات كقربالو تمرتعتاي كخونالو نصرن زيشامن نزي كنته ولدنت كرغاغصو لزخيل مرتعتات نصرن زيشامن كمزلو انت دا ارغاغيصو بيت فردي كنته ولدنت كرغاغصو ተባሂሉ ከፍቅዶ ለይخل بدحر زدما
ኩነተ ውልድነት በተሕጋዊ መስርሕ ከይዱ ከረጋግጽ ይኽእል ማለት እዩ ኣብዚ ምናልባሽ ኩነተ ውልድነት ክንብል ኮለና ብምንታይ ከረጋግጾ ይኽእል ንዝብል 4 መሰኻክር ክቀርብሎ ማለት እዩ 4 መሰኻክር አቅሪቡ እንታይ ኢሉ ከረጋግጾ ዝኽእል ኣብዚ ኣነ ወዲ ከለኤ ምክንያቱ እቲ ኣቦይ ዝብሎ ዘለኹ ኣደይ ቤተሰብ ካልእ ሕብረተሰብን ወዲ ከለ ምዃነይ ይፈልጠኒ እዩ ብኸምኡ ድማ እንዳተሓብሓብኩ ዓቢኤ ኢሉ ኩነተ ውልድነት የረጋግጽ ሞ ቤት ፍርዲ ድማ 4 መሰኻክር ይጽውዕ 4 መሰኻክር ተጸዊዕ እንተ ደኣ ከምኡ ምዃኑ ተኣሚኑ እሞ እቲ ኣቦ ዝበሃል ዘለኻ ነዚ ከፍርሶ እንተ ዘይክኢሉ ወስኻ ካብ እከለ ዝተወለድካ ኢኻ ኢሉ ክውስን ይኽእል እዩ ማለት እዩ ሕራይ ደወል ኣለና ሄሎ እስመራ ደሳሎ በሃል ሕራይ እንታይ ሓት ገለሲ ሓንቲ ሓፍተናላ ሰብኣ ትግረዶ ብዝኸደ እጂ ተቆልዓ ናይ ኣቦነት ነቶም ወለዱ ሞግዚትነት ሃቡን እንተበለቶም ወድና ስለዘይበለና ወድና ይፍቀድልና ኢሎም ከልዮም ማዘው ሞግዚትነት ከመይ ይገብር ሕራይ ዳኛ ሰሚዕኩም ኣሎ ሕራይ ቀኒልና ምናልባሽ እዚ እውን ካብታ ርእስትና ውፅእ ዝበለት ያ ሞግዚትነት ያ ትብለላ ምናልባሽ ኣብታ ሕቱኡ ዘይብርሃን ተላ እቲ ቆልዓ ወዶ ምዃኑ ኣረጋጊጾም ደም ያረጋግጹን ቁርብ ኣብታ ሕቱ ኣየነፀረልናን ዘየነፀሩ እንተ ደኣ ኮይኖም እንታይ ክገብር ዝኽእል ከምታ ኣቀዲምና ዝጠቀስናዮ እታ ደን ኣብ ቤት ፍርዲ ምስ ኣማኸርቲ ናይ ሕጋ ተላዚባ ናብ ቤት ፍርዲ ክስ ናይ ኣቦነት ትምስርት ቤት ፍርዲ ድማ እቲ ሰብ መጽዋዕታ ተላኢኹሉ ክርከብ እንተ ደኣ ዘይክኢሉ ብጋዜጣ ከም ዝጽዋዕ ይገብሮ ብጋዜጣ ተጸዊዕ ቀሪቡ ጉዳዩ ከከራኸርን መሰሉ ክብር እንተ ደኣ መጽኡ ጽቡቕ መርትዕታት ተራእይ ውሰን እንተ ደኣ ክቀርብ ዘይክኢሉ ግን ከምታ ኣቀዲሙ ዝተገለጸ እንሱ ኣብ ዘይብሉ እቲ ጉዳይ ክርአ ብይን ይወሃብሞ ድሕሪ ብይን ቤት ፍርዲ ነቲ በተኣደ ዝቀረበ መርትዕታት ርኡ ምስ ሕጊ ኣጋናዚቡ እቲ ቆልዓ ወዲ ናይቲ ተኸሳሲ እዩ ኣይኮነን ኢሉ ክውስን ይኽእል እዩ ኣብዚ ናይ ሞግዚትነት ምናልባሽ ካብቲ ርእስና ውፅእ ዝበለ እምበር እቲ ናይ ሞግዚት እውን ብናብ ቤት ፍርዲ ምስ ቀረበ ወይ እቲ ቤት ፍርዲ ባዕሉ ነቲ ኩነታት ርኡ ነታ ኣደ ሞግዚት ክህባ ይኽእል እዩ እቲ ሕጊ እውን ንጹር እዩ ኣቦ ወይ ኣደ እንተ ደኣ ብሓንሳብ ኣልዮም ክልቲኦም ሞግዚትዮም ሓደ ካብኦም እንተ ደኣ ዘየሉ ግን እቲ ዝተረፈ ሞግዚት ናይ ውሉዱ እዩ ዝብለና ምናልባሽ ከምዚ እንተ ደኣ ዘይተገይሩ በቲ ሕጊ ተመርኪሱ ናብ ቤት ፍርዲ ምልክት ኣቅሪባ እቲ ቤት ፍርዲ ወይ ባዕሉ ወይ ከዓ ቤተ ዝመ ሽማግሌ ምረጡ ኢሉ ሞግዚት ክህብ ዘጸግም ኣይኮነን ሕራይ ደወልልና ኣብ መስመር ሄሎ ይቀጥሊ ንኽብር ዳኛ ሓቶ ደለ ነረ ሕራይ ሰማክሎ ክብር ዳኛ ሓንቲ ቤተሰብ ኣላፊ ክልተ ናይ ክልተ ሰብኣይ ሰበይትን ሰብ ሓዳር ክርክር ነይርዎም እዚ ክርክሮም ነታሰብ ነተባዓልቲ ሓዳር ማለት እዩ ገበንኛ ተባሂላ ብቤት ፍርዲ ማለት እዩ እዚ እዞም ቆልዑት እዚኦም ግን ቀለብ የብሎምን ቀለብ ናይ ቆልዑትካ ምስ ተባሃለ ድማ ዳኛ እንታይ ኢሉ ክፈሊ ክትክፈሊ እቶም ሕግታት ማለት እዩ ክትከፍል ኣለዋ ክስዋኣ ድሓር ብገና ትቀለብ ቆልዑት ክንከፍሎም ኣለና ተባሂሉ ኣብዚ መንጎ እዚ ግን እንዳተኸራከሩ ከለዉ ሳልሰይቲ ቆልዓ ወሊዳቱ ለያ ነዚያ ሳልሰይቲ ቆልዓ ምስ ተወለደት ግን ኣይውላደይን እያ ኢሉ ማለት እዩ ሕጂስ እንታይ ተገበረት እያ ሓይሽ ቤት ፍርድስ ግን እዛ ሰብያ ክድግፋ ኣይከኣለን ማለት ብፍላይ ድማ ቀለብ ቆልዑት የብሎም ተሓቶ ኣብ ሓዳር ድዮም ነይሮም ሰብ ሓዳር ድዮም ኣብ ሓዳር እዮም ነይሮም ተሳልሰይቲ ቆልዓ ኣብ ሓዳር እያ ተወሊዳ እወ እንዳተኸራከሩ ከለዉ ኦኬ ሕራይ ከምቲ ኣቀዲምና ዝገለጽናዮ እዩ እንተ ደኣ ኣብ ሓዳር ተወሊዳ ኮይና እቲ ሕጊ ግምት ኣለዎ እታ ቆልዓ ወዲ እቲ ሰብኣያ እዩ ዝብለና ናይቲ ሰብኣይ ቆልዓ እያ ካብ ሓዳር ወፃኢ እንተ ኮይኑ ከምዚ ክንጠቕሶ ፀናሕናዮ ተኸራኺርካ ውሳኔ ክርከበሉ ዝኽእል እዩ ስለዚ በቲ ሕጊ ገና እታ ቆልዓ ወድቲ ኣቦያ ዘላ እንተ ደኣ ከምቲ ትብልዮ ዘለኺ ሰብ ሓዳር ከለዉ ተወሊዳ ኮይና እቲ ንቐለብ ዝምልከት ምናልባሽ ሕጂ እውን ካብቲ ርእስትና ውፅእ ዝበለ እዩ ግን ምስ ኣማኸርቲ ናይ ሕጋ ተላዚባ ኣብ ቤት ፍርዲ ክስ መስሪታ ቀለብ ደቃ ክትወስድ ከም ትኽእል ግን ከነረጋግፀል ክንደሊ ማለት እዩ ሕራይ ደወል ኣለና ኣብ መስመር ሄሎ ቀጥል እንታይ ምን ደሓት በረከበረ እዚ ናይ ስናምሽ ናይ ኣምሮ ዘሎ ደቂ ኣንስትዮ ኣብ እመፅ ኣብ ገለሞት ናይ ኣቦነት ከኣኸ ተፈልጠየ ብሕጅስ ብኸመይ ቤት ፍርዲ ተሓይ ሕራይ ጽቡቕ ሕቶ እዩ ብዓመፅ እንተ ደኣ ሓንቲ ኣደ ወሊዳ እሞ ከዓ ከምዚ ትብሎ ዘለኻ እንተ ደኣ ናይ ኣእምሮ ፀገም ኣለዋ ቁሩብ ነቲ ጉዳይ የካብዶ እዩ እምበርከ እቲ መርትዖታት ከተቐርብ እታ ኣደ ትበሃል ዘላ ኣዝዩ ከቢድ እዩ ብመሰረቱ እውን እዚ ናይ ኣቦነት ጉዳይ ብስቱር ስለ ዝግበር ከለዩ ኣቦ ንኽትብሎ ኣዝዩ ከቢድ እዩ መርትዖታት ግን ብኡ መሰረት ፍኹስ ዝበለ እዩ ስለዚ ኣብዚ እንተ ደኣ እታ ኣደ ናይ ኣእምሮ ፀገም ኣለዋ ኮይኑ እንታይ ክትገብር ዘለዋ ነቲ ቆልዓ ሞግዚት ናይቲ ቆልዓ ክግበረሉ እዩ እንተ ደኣ እታ ኣደ ስንክልና ናይ ኣእምሮ ኣለዋ ኮይኑ እቲ ሞግዚት ናይቲ ቆልዓ ድማ ነቲ ዝጥርጠር ዘሎ ሰብ ኣቦ ውሉድና ኢኻ ኢሉ ኣብ ቤት ፍርዲ ክኸሶ ይኽእል እዩ ቤት ፍርዲ ድማ መርትዖታት ርኡ ነቲ ተኸሳሲ ኣቦ ድዩ ኣቦ ይኮነን ኢሉ
ውሳኔ ክህብ ይኽእል እዩ ምናልባሽ ኣብዚ ሓደ ክንጽር ዘሎ ብዝናይ ዓመጽ ኩነታት ኣብ ክልተ ነገር ክንከፍሎ ንኽእል ኢና ሓደ ሰብ እንተደኣና ሓንቲ ጓል ኣንስተይቲ ተጋሲስዋ ሞታ ጓል ኣንስተይቲ ከኣብ ጥንሲ ሒዛ ኣብ ክልተ ነገራት ኢኻ ትሪኦ መጀመርያ እቲ ዝተጋሰሰ ሰብ ብገበን ክኽሰስ ይኽእል እዩ ገበነኛ እንተደኣ ኮይኑ ተረኺቡ ድማ ናይ ማእሰርቲ ወይ ናይ ካልእ መቕጻዕቲ ክግበረሉ ይኽእል ማለት እዩ በቲ ሓደ ወገን ድማ እቲ ናይ ኣቦነት ጉዳይ ኣሎ ናይ ሲቪል ክርክር ክለዓለ ይኽእል እዩ ሕጂ እዚ ብዙሕ ግዜ ፍልልያት ክመጽእ ይኽእል እዩ ኣብቲ መርትዖ ምክንያቱ ኣብ ናይ ገበን ጉዳያት እቲ ክቐርብ ዘሎ መርትዖ ብኣኽባሪ ሕጊ ክቐርብ ዘሎ መርትዖ ኪኖ ምክንያታዊ ጠርጠራ ወይ ዚ proof beyond reasonable doubt ዝብሎ ብእንግሊሽ ከምኡ ክቐርብ ስለ ዘለዎ ኣብ ሓደ እዋን ሓደ ዓሚስካ ዝተባሃለ ሰብ በቲ ገበናዊ ቤት ፍርዲ ኪኖ ምክንያታዊ ጠርጠራ ዝኾነ መርትዖ ከቕርብ ኣይከኣለን ኣኽባሪ ሕጊ ተባሂሉ ነፃ ክበሃለሉ ዝኽእል ኩነታት ኣሎ ኣብ ናይ ሲቪል ግን እታደ ኣቦ ውልደዩ ዓሚጽኒ እንተዳ ኢላ ኸሲሳ በቲ ዝቐረበ ሚዛናዊ መርትዖ ኣብዚ ናህና ብፍላይ እንተዳ ኢርናዮ ከም ተቐዲሙ ዝተሓበረ ዝእምት መርትዖ እዩ ዝብለና እዚ ናይ ሲቪላዊ ደረጃ መርትዖ ድማ ካብቲ ናይ ገበን ፍኹስ ስለ ዝበለ ወላ ኣብ ገበን ነፃ ተባሂሉ ከሎ ኣቦ ኢኻ ክበሃለሉ ዝኽእል ኩነታት ኣሎ ካብዚ ሓሊፉ እውን ምናልባሽ ኣብ ዓመጽ እቲ ሕግና ኣብ ውስናት ነገራት እዚ ምንጻል ጥንሲ ዝበሃል ዝተፈቀደሉ ኩነታት ኣሎ እሱ ድማ እንታይ እዩ ሓደ እታደ ዓመጽ ምስ ዘጋጥማ ካልኣይ እውን ምስ ናይ ቀረባ ቤተሰባ እንተደኣ ጾታዊ ርክብ ንኣብነት ሙሰባኣ ወይ ምስ ሓዋ እንተደኣ ፈጺማ እውን ምንጻል ጥንሲ ከፍቅደሉ ይኽእል እዩ ሕጊ ካልኣይ እውን ከም ዝጠቕሶ ደለኻ እታደ እንተደኣ እቲ ጥንሲ እንተደኣ ከቢድ ናይ ኣእምሮ ጭንቀት ከስርጸላ ዝኽእል ኮይኑ እውን ብሕክምናዊ መገዲ ብጽኑዕ ኣገባብ እቲ ጥንሲ ናይ ምንጻል ኩነታት ክፍጠር ይኽእል እዩ ስለዚ በዚ መገዲ እዚ ክንከይድ ንኽእል ኢና ማለት እዩ ናይ መወዳእታ ደወል ክንቅበል ኢና ሄሎ ኣካላትኒ ቅድሚ ሕጂ ኣብ ገለገለ ቦታታት ኣለዉ ምታና ዝዓበዩ ኣቦኹም ካልእ ገለ መልክዓት ይበሃል ብወረወረ ማለት እዩ ሕጂ ኣብቲ ሕብረተሰብ እውን ልክዕ እዩ ብመልክዕ እውን ይፍለጥ ይበሃል እታ ኣደ ክትህብ ኣይከኣለትን ወይ ከዓ ኣቦኻ ክኣምን ኣይከኣለን ሕጂ ኩሉ ግዜ ክሕጊ ግን ነደ እዩ ዝህብ ነደ ስለ ዝህብ ትሕጊ እቲ ኣቦ ብኸመይ ነዚ ጉዳይ እዚ ሙሉእ ብምሉእ ወደ ኢሉ ክማጎት ይኽእል ያኔለ ኣብቲ ዝበልካዮ ብመልክዕ ርኢኻ በቲ ሕብረተሰብ እውን ወዲ እከለ እዩ ስለዚ በሃል ዝበልካዮ ምናልባሽ እዚ በቲ ሕብረተሰብ ከምኡ ክበሃል ይኸውን ግን ትሕጊ ብንጹር ኣቐሚጥዎ ኣሎ ሓደ ቆልዓ እንተደኣ ኣብ ውሽጢ ሓዳር ተወሊዱ እቲ ቦ ናይቲ ቆልዓ እቲ በዓል ቤታ ነታ ሰበይቲ እዩ ዝብለና እዚ ድማ ንምንታይ እዩ ንረብሓ ናይቲ ቆልዓ እቲ ቆልዓ ኣቦነት ዘይብሉ ንኸይተርፍ ተባሂሉ እዩ ስለዚ እቲ ኣቦኤ ዝብል ሰቡን ኣቦ ዝቆልዓ ኢሉ ክስ ክምስርተሉ ዝኽእል ጉዳይ የለን ክስ ክምስርት ዝኽእል እታ ኣደ ጥራያ ክስ ክትምስርት ትኽእል እሳ እንተደኣ ሞይታ ወይ እውን ክትገልጸሉ ኣብ ዘይትኽእል ደረጃ እንተደኣ በፂሓ ከዓ ብሞግዚት ናይቲ ቆልዓ ጥራይ እዩ ክምስረት ዝኽእል ሕራይ ኣብ መወዳእታ ኣቦ ዘይብሉ ቆልዓ ብስምን ይጽዋዕ ኣቦ ዘይብሉ ቆልዓ ብስምን ይጽዋዕ ንዝብል ሕቶ ምናልባሽ እዚ ሕቶ እዚ ቁሩብ ኣከራኸሪ ክኸውን ይኽእል እዩ ኣብቲ ሕጊ እውን ብንጹር ብስም እከለ ክጽዋዕ ኣለዎ ዝብል የብልናን ግን ከምቲ ልምዲ ኣብያተ ፍርድና እውን ዝቕበልኦ ዝበዝሕ እዋን ኣቦ ዘይብሉ ቆልዓ ብስም ኣቦ ናይቲ ኣደ እዩ ዝጽዋዕ እዚ እቲ ኣብ ግብሪ ዘሎ ኣብያተ ፍርዲ እውን ከም ቅቡል ወሲደን ዝሰርሓሉ ዘሎ ኣብዚ ምናልባሽ ክንጽር ዘለዎ ብስም ኣቦ ናይቲ ኣደ ተጸዊዕ ማለት ወዱ ኮይኑ ማለት ኣይኮነን ወይ እውን ኣብ ውርስን ኣብ ገለን ማዕረቶም ኣኮታቱ ክወርስ ይኽእል ማለትና ኣይኮነን ታሽም ጥራያ ብሽም ኣባሓጉ ዝጽዋዕ ደሎ ስለዚ ብሽም ኣባሓጉ ተጸዊዕን ወዱ ኮይኑን ማለት ከዓ ኣዝዩ ዓቢ ናይ ሕጊ ፍልልይ ከም ዘለዎ ምርዳእ ኣገዳሲ ይኸውን خبرات سمعتنا أبزعبا أبونا تتوكر مدب حقي أو كنت كفات نزا قربني مدب بس تزازي مولو نزا أبزعبا أبونا تتوكر مدب مبرك بنا زغني كي لامو يا حقي دانيا سيبيلا وقدت أبزوادو بكتما دباروا دانيا برخط سقايو زمس أصونا بزمدب بخالت حصام لسوكمينا سلام كنا